እንቋዕ ብሰላም ጸናሕኩም ክቡራት ተኸታተልትና። ንሎመዓልቲ ሒዝናልኩም መጺና ዘለና ሓጻር ዛንታ እያ። ኣብ ንእሽተይ ዓዲ 20,000 ጥራይ ዝነብርዋ እየ ዝነብር። ሓደ መዓልቲ ኣብ ሹቕ እንዳተዛወርኩ ሄድፎንስ ይደሊ ነይረ። በዚ ዘይበልክዎ ሓንቲ ብጣዕሚ ጽብቕቲ ጓል ብጥቓይ ትሓልፍ። ኣነ ወዲ 18 ዓመት እየ ነይረ። ኣብቲ ግዜ እቲ ሃይ ስኩል ወዲኤ ብጣዕሚ ሓፋር እየ ነይረ። ሽዕኡ ግን ነዛ ጓል ክዛረባ ኢለ ስለ ዝኣመንኩ፣ ዘለኒ ሓይሊ ኣኪበ ደድሕሪኣ ክኸይድ ጀመርኩ። ብድሕሪኡ ሓንቲ ሓሳብ መጸትለይ። ተጠውየ ፊት ንፊት ክንራኸብ እሞ ክላለያ እዩ ነይሩ ሓሳበይ። ግና ሕፍረት ሓይልኒ ኣንደሓሒረ። ፈቲነ፣ ግን ኣይከኣልኩን። ንሳ ትደልዮ ነበረት ኣይረኸበትን መስለኒ፣ ካብቲ ዝነበርናዮ ወጺኣ። ኣነ እውን ሒዘዮ ነበርኩ ገዲፈ፣ ንዓኣ ከርክብ ወሲነ። ኣብ ማኪናኣ ደይባ፣ ኣነ እውን ከምኣ ኣብ ማኪናይ ደይበ ደድሕሪኣ ክስዕብ ጀመርኩ። ኣብዚ ግዜ ኣብ ኣእምሮይ ዝነበረ ሓሳብ፣ ከም ሓደ ጽሉል ደድሕሪኣ የርክባ ከም ዘለኹ ተትፈልጥ እንታይ ምበለት? እቲ መልሲ ኣብ ኣእምሮይ ምስ ሰማዕክዎ ደስ ኣይበለንን። ንሳ ድሕር ቁሩብ ደቓይቕ ኣብ ሓንቲ ንእሽተይ ድኳን ጠጠው ኢላ። ካብ ማኪናኣ ወሪዳ ድማ ናብ ውሽጢ ኣትያ። ሕጂ እሞ ክዛረባ እየ እንዳበልኩ ናብቲ ድኳን ኣትየ። ንሳ ኣብ ኢዳ ዝስተ ሒዛ ኣብ ጥቓ ኣፍ ደገ ገጽ ንገጽ ተራኺብና። ን10 ሰከንድ ዝኸውን ተጠማሚትና። ብድሕሪኡ ፍሽኽ ኢለ ንውሽጢ ኣተኹ። ገለ ከም ዝደለኹ ድማ ኣብ ድሕሪት ኮይነ ይደሊ ነይረ። ድኾነ ኣልዒለ ክኸፍል ከይደ። ንሳ ወጺኣ ካብቲ ድኳን ማኪናኣ ገይራ ኸይዳ። ፈሺለ። ሕጂ እውን ፈሺለ። ሓንቲ ቃል ከየውጻኹ ከይዳ። ብድሕሪኡ ሰለስተ ሰሙን ኣቢሉ ምስ ሓለፈ፣ ሓደ ዓርከይ ብዙሕ ዝገበርና ከይተራኸብና ይድውለለይ። ንእሽተይ ድኳን ናይ ናውልቲ ስፖርት ኣላቶ። ሰላምታ ምስ ወዳእና ድማ ከምዚ ኢሉ ይቕጽል። ሓንቲ ጓል ኣብዚ ድኳነይ ትሰርሕ ኣላ እሞ ከላለየካ ናብዚ እባ ምጻእ ኢሉኒ። ንጽባሓይቱ ዕርፍቲ ናይ ምሳሕ ምስ ኣኸለ ናብ ዓርከይ ኸድኩ። ናብ ውሽጢ ኣትየ ንሱ ምስ እታ ከላለየኒ ዝበለኒ ጓል እንዳተዛረቡ ይመጹ ነበሩ። ማዕጾ ፈቲሖም ምስ ኣተዉ፣ ንሳ፣ እታ ጓል፣ ብቐዳማይ ክዛረባ ዘይከኣልኩ፣ እወ ንሳ። ከምታ ዝረኣኽዋ ክሳብ ሕጂ ክንደይ ከ ትጽብቕ እያ ኢለ እንዳሓሰብኩ፣ ዓርከይ እዚኣ ኸኣ ሰምሃር እያ ኢሉ ከላለየና ጀመረ። ኣነ ግን ዓይና እንዳጠመትኩ እዘን ኣዒንቲ ኣብ ገለ ርእየየን ኣለኹ ኢለ እንዳሓሰብኩ፣ ኣበይ መባእታዊ ትምህርቲ ተማሂርኪ ኢለ ሓተትኩዋ። ንሓንቲ ዓመት ኣብኡ ከይደ ኢላትኒ፣ ኣብቲ ኣነ ዝመሃረሉ ዝነበርኩ። ከመይ ጌርካ ደኣ ፈሊጥካ ምስ በለትኒ፣ ሓንቲ ጓል ነይራ ኩሉ መዓልቲ ንትምህርቲ ክትኸይድ ከላ ትበኺ ነበረት። ንሳ እውን እታ ጓል ሰምሃር እዩ ነይሩ ሽማ። ኣዒንትኽን ሓደ ይመስል ኢለ ቀጸልኩ። ናብ ዓይነይ ቀው ኢላ ጠመተት። ንስኻ እዚ ኩሉ ግዜ ትእብደኒ ዝነበርካ ዘይኮንካን? እወ ኣነ እየ። ሕጂ 13 ዓመት ጌርና ካብ ንምርዖ፣ ክልተ ቆልዑት ድማ ኣለውና። ንሎሚ መሃርን ኣዘናጋዕን ኢልና ዘዳለናዮ ኣዕጋቢ ረኺብኩሞ ክትኾኑ ኣዚና ንምነ። ብዝመጽእ ክሳብ ንራኸብ ሰላም መዓልቲ።